their brains out. Because why? They're doing the hard job. What is the hard job? ሰላምን ጥዕናን ኣብ ርሑቕን ኣብ ቀረባን እትርከቡ ዝኸበርኩም ተኸታተልቲ መስትያት ቤትና ሎሚ ኣብ ዋሽንግተን ዲሲ ኣብ ፊት ቀፅሪ ዋይት ሃውስ ኢና ንርከብ ዘለና መስትያት ቤትና ካብ ማእከላይ ስቱድያ ከተማ ኑርንበርግ ጀርመን ንቒላ ልዕሊ 6200 ኪሎ ሜትር ተጓዒዛ እያ ኣብዚ ከተማ ተረኺባ ዘላ ናይ መገሻና ዕላማ ፅባሕ 24 ግንቦት ድሕሪ ፅባሕ 25 ግንቦት ኣብ ከተማ ዋሽንግተን ዲሲ ሰፊሕ ሰላማዊ ሰልፍን ከምኡውን ኮንፈረንስን ተዳሊዩሎ ነዚ ክንፅብፅብ ድማ ርሕቂ ቦታ ከይዓገተና ኣብዚ ተረኺብና ኣለና በዛ ኣጋጣሚ መስትያት ቤትና ፅባሕ ነቲ ኣብ ዋሽንግተን ዲሲ ዝካየድ ሰፊሕ ሰላማዊ ሰልፊ ከምኡውን ኣብ 25 ግንቦት ዝካየድ ኮንፈረንስ ብእዋኑ ኣብ ግዜኡ ሓበሬታ ክተመሓላልፈልኩም እያ በዛ ኣጋጣሚ መስትያት ቤትና ንኩልኹም ኣብ ከተማ ዲስን ከባቢያ ንትርከቡ ኤርትራውያን ኣብቲ ዝካየድ ሰላማዊ ሰልፍን ኮንፈረንስን ክትሳተፉ ብክብርን ዕድም ክሳብ ፅባሕ ብሰላም ኣብ ሰላማዊ ሰልፊ ንራኸብ ሰላም ፅንሑ ክርከቦ መልሲ ስለዓለመንፍሰይ